ልክዕ ሰዓት 9 ኮይኑ ኣሎ። ካብ ስቱድዮ ዜና ኤሪ ቲቪ ዜናዊ መሰናዶና ንፍልም ኣሎና። ዝኸበርኩም ተዓዘብትና ከመይ ተምስዩ? ንሎሚ ሰሉስ 22 ታሕሳስ ሰዓት 9 ምሸት ዝተዳለወ ሃገራውን ሃገራውን ዜናታት ሒዘልኩም ቀሪበ ዘለኹ ኤደን ገብረስላሴ እየ። ንምክትታልኩም ብኽብሪ እናዓደምኩ ፈለማ ቀንዲ ርእሰ ዜና። ኣብ ዞባታት ደቡብን ማእከልን ብዝተገብረ መርመራታት 25 ዜጋታት ብኮሮና ቫይረስ ምልካፎም ተረጋጊጹ። ሚኒስትሪ ሃብቲ ባሕሪ ኣብ ዝተፈላለየ እዋናት ሰልጢነን ናብ ስራሕ ዝተዋፈራ ደቂ ኣንስትዮ ናይ ገንዘብ ሓገዝ ገይሩ። ኣብ ንኡስ ዞባ ገልዓሎ ግንዛበ ሕብረተሰብ ኣብ ዘመናዊ ሕክምና እናበረኸ ምምጽኡ ተገሊጹ። መንግስቲ ሪፓብሊክ ማእከላይ ኣፍሪቃ፣ ሩስያን ሩዋንዳን ናብ ሃገሩ ሰራዊት ከም ዘዋፈራ ሓቢሩ። መንግስቲ ኣሜሪካ ንልዕሊ 100 ቻይናውያንን ሩስያውያንን ኩባንያታት ኣብ ጸሊም መዝገብ ኣስፊሩ። ኣብ ኒውክለሳዊ ስምምዕ ኢራን ዝኸተማ ሓያላን ሃገራት ነቲ ስምምዕ ንምውሓስ ክሰርሓ ተሰማሚዐን። ዝርዝራት ዜና። ሓበሬታ ካብ ሚኒስትሪ ጥዕና። ኣብ ዞባታት ደቡብን ማእከልን ኣብ ዝርከብ መወሸቢ ማእከላትን ክፍልታት ተመላለስቲ ሕሙማትን ሎሚ 22 ታሕሳስ ብዝተገብረ ናይ ላቦራቶሪ መርመራታት 25 ዜጋታት ብኮሮና ቫይረስ ምልካፎም ተረጋጊጹ። እቶም ዜጋታት 12 ካብ መወሸቢ ማእከል እንዳገርግስ፣ ሓንቲ ካብ መወሸቢ ማእከል ማይምነ፣ ሓደ ድማ ካብ መወሸቢ ማእከል ደቀምሓረ ዞባ ደቡብ፣ 11 ከኣ ኣብ ክፍልታት ተመላለስቲ ሕሙማት ትካላት ጥዕና ኣስመራ ዞባ ማእከል ብዝተገብረ መርመራታት እዮም መልከፍቶም ተረጋጊጹ ዘሎ። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ሆስፒታላት ዞባታት ማእከል ተዓቂቦም ሕክምናዊ ክንካን ክግበረሎም ዝጸንሑ ክልተ ዜጋታት ሓውዮም ነናብ ቤቶም ክፋነዉ እንከለዉ፣ ብኮሮና ቫይረስ ተለኺፉ ኣብ ሆስፒታል ከተማ ደቀምሓረ ዞባ ደቡብ ተዓቂቡን ክንክን ክግበረሉ ዝጸንሐ ወዲ 50 ዓመት ዜጋ ዓሪፉ ኣሎ። ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 832 በጺሑ ኣሎ። 599 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ዝተፋነዉ ክኾኑ እንከለዉ፣ ሓደ ዓሪፉ፣ 232 ድማ ጌና ኣብ ሆስፒታላት ተዓቒቦም ይርከቡ። ሚኒስትሪ ጥዕና፣ 22 ታሕሳስ 2020። ሚኒስትሪ ሃብቲ ባሕሪ ኣብ ዝተፈላለየ እዋናት ስልጠና ምስራሕን ምጽጋንን ሰኪዐት መግፈፊ ዓሳ ቀሲመን ኣብ ስራሕ ተዋፊረን ድሕሪ ምጽናሕ፣ ምንጪ ቁጠባዊ እቶተን ዝነበረ ንጥፈታት ብቅጥዕታት ምክልኻል ኮቪድ-19 ብኣሉታ ዝተጸልወ ደቂ ኣንስትዮ ናይ ገንዘብ ሓገዝ ገይሩ። እተን ብማሕበር ተጠርኒፈን ክነጥፋ ዝጸንሓ 46 ደቂ ኣንስትዮ ነበርቲ ምምሕዳራት ከባቢ ሕርጊጎን ምምሕዳራት ከባቢ 02ን 03ን ከተማ ባጽዕ ኮይነን፣ ንዘጋጠመን ናይ መነባብሮ ጸገማት ንምብዳህ እዩ ደገፍ ተገይሩለን። ኣብቲ ስነ ስርዓት ወኪል ጨንፈር ሚኒስትሪ ሃብቲ ባሕሪ ኣብ ዞባ ሰሜናዊ ቀይሕ ባሕሪ መንእሰይ ትኩእ ኪዳነ ኣብ ዘስምዖ ቃል፣ እቲ ሚኒስትሪ ደቂ ኣንስትዮ ኣብ ከባቢአን ንዝርከብ ጸጋታት ባሕሪ ብዝግባእ ተጠቂመን ነብሰን ክኽእላ ምስ ኣህጉራውን መሻርኽቲ ብምውሃድ ይሰርሕ ከም ዘሎ ብምጥቃስ፣ እቲ ዝተገብረ ደገፍ ኣካል ናቱ ከም ዝኾነ ገሊጹ። እቲ ብከተማ ባጽዕ ዝተጀመረ መደብ ኣብ ገማግም ዞባታት ሰሜናዊ ቀይሕ ባሕርን ደቡባዊ ቀይሕ ባሕርን ንዝነጥፉ 100 ደቂ ኣንስትዮ ምሕጋዝ ከም ዘጠቓለለ ብምሕባር፣ ኣብ ቀረባ መጻኢ ናይ መሳርሒታት ሓገዝ ክዕደለን ምዃኑ ኣብሪሁ። እተን ሓገዝ ዝተገብረለን ደቂ ኣንስትዮ ብወገነን፣ ሚኒስትሪ ሃብቲ ባሕሪ ካብ ግዜ ስልጠና ጀሚሩ ንዝገበረለን ቀጻሊ ምክትታልን ሓገዝን ብምምጓስ፣ ንዝረኸብኦ ዕድላት ብግቡእ ተጠቂመን ህይወተን ንምቕያር ከም ዝጽዕራ ኣረጋጊጸን። ኣብ ንኡስ ዞባ ገልዓሎ ግንዛበ ሕብረተሰብ ኣብ ዘመናዊ ሕክምና ብምብራኹ ቁጽሪ ተገልገልቲ ብኡ መጠን እናወሰኸ ይመጽእ ከም ዘሎ ሓላፊ ትካል ጥዕና ኣብቲ ንኡስ ዞባ ነርስ መሓሙድ መሓመድ ዑስማን ገሊጹ። ኣብ ዝሓለፈ ናይ ናጽነት ዓመታት ኣብ ጽላት ጥዕና ብዝተገብረ ገዚፍ ወፍሪ ኣብ ነፍሲ ወከፍ ምምሕዳር ከባቢ ትካል ጥዕና ብምስራሕ ዜጋታት ኣብ ቀረብኦም ኣገልግሎት ሕክምና ክረኽቡ ኣብ ርእሲ ምብቅዖም ኣፍልጦ ኣብ ዘመናዊ ሕክምና ክብ ንምባል እውን ከም ዝሓገዘ ነርስ መሓሙድ ኣረዲኡ። ኣብ ክንክን ቅድምን ድሕርን ሕርሲ ከምኡ እውን ክንክን ትሕቲ 5 ዓመት ህጻናት ልዑል ጠመተ ገይሮም ከም ዝነጥፉ ጠቒሱ ድማ፣ ምውሳኽ ቁጽሪ ተገልገልቲ ነፍሰ ጾራት ብቐንዱ ውጽኢት ናይቲ በብእዋኑ ዝካየድ ኣስተምህሮታትን ጎስጓሳትን ከም ዝኾነ ኣብሪሁ። ምስ ናይ ዝሓለፈ ዓመት ክነጻጸር እንከሎ፣ ኣብ ኣገልግሎት ሕርሲ ናይ ኣስታት 10 ሚእታዊት ዕብየት ከም ተመዝገበ ዝሓበረ ነርስ ማሕሙድ፣ ኣብ ነፍሲ ወከፍ ትካል ጥዕና ዝተሰርሐ መጸበይ ነፍሰ ጾራት ኣብ ድሕነት ኣደን ዕሸልን ርኡይ ውጽኢት ከም ዘለዎ ገሊጹ። ሓላፊ ትካል ጥዕና ንኡስ ዞባ ገልዓሎ ነርስ መሓሙድ መሓመድ ዑስማን ኣብ መወዳእታ፣ ምስ ምዕባይ ቁጽሪ ተገልገልቲ ዝተኸስተ ጽበት ክፍልታት ጠመተ የድልዮ ከም ዘሎ ኣዘኻኺሩ። ኣብ ንኡስ ዞባ ገልዓሎ ክልተ ማእከላት፣ ሰለስተ መደበራትን ሓንቲ ነቑጣን ብድምር ሽዱሽተ ትካላት ጥዕና ኣለዋ። ኣብ ንኡስ ዞባ ድባርዋ ልዕሊ 60,000 ከብቲ፣ ጠለ በግዕን ኣኽላባትን ዝሸፈነ ወፍሪ ክታበት ከም ዝተኻየደ ሓኪም እንስሳ ኣብቲ ንኡስ ዞባ ኣቶ ዓንደብርሃን ገብረየሱስ ሓቢሩ። እቲ ን15 መዓልታት ኣብ ኩለን ምምሕዳራት ከባቢ ዝተዋህበ ክታበት፣ ጸረ ሕማም ፍሮማይን ሕማም ምቑላዕን ንኸብቲ፣ ጠለ በጊዕን ንኣኽላባት ድማ ጸረ ሕማም ዕቡድ ከልቢ ከም ዝኾነ ኣቶ ዓንደብርሃን ኣብሪሁ። ዕላማ ናይቲ ብነጻ ዝተኻየደ ክታበት፣ ተርእዮ ሕማማት ብሓፈሻ ካብ ጥሪት ናብ ሰብ ዝመሓላለፉ ድማ ብፍላይ ብምግታእ ጥዕና ጥሪትን ሰብን ንምውሓስ ከም ዝኾነ ብምጥቃስ፣ ወነንቲ ጥሪት ንዘርኣይዎ ዕዙዝ ተሳትፎ ሞጒሱ። ኣብ መወዳእታ ኣቶ ዓንደብርሃን፣ ሕብረተሰብ ብሓፈሻ ኣብ መጓሰ ዝነጥፉ ሓረስቶት ብፍላይ ተርእዮ ሕማማት እንስሳ ኣብ ዘስተብህለሉ ቀላጢፎም ንሰብ ሞያ ሕርሻ ክሕብሩ ተላብዩ። ኣብ ንኡስ ዞባ ድባርዋ ልዕሊ 80,000 ከብትን ጠለ በጊዕን ከምኡ እውን ናይ መጽዓኛ እንስሳታት ከም ዘለዋ ሰነዳት ሃብቲ እንስሳ እቲ ንኡስ ዞባ የነጽር። ኣብ ከተማ መንደፈራ ንሽዱሽተ ኣዋርሕ ብማእለማ ክስልጥና ንዝጸንሓ 16 ጽጉማት ኣለይቲ ስድራ ደቂ ኣንስትዮ ብ17 ታሕሳስ ተመሪቐን። እቲ ኣብ መሰልጠኒ ማእከል ሃገራዊ ማሕበር ደቂ ኣንስትዮ ኤርትራ ዞባ ደቡብ ዝተዋህበ ስልጠና፣ እተን ደቂ ኣንስትዮ ሞያ ቀሲመን ቁጠባዊ ኣታዊታተን ዘዕብያሉ ዕድል ንምፍጣር ዝዓለመ ምዃኑ ሓላፊት ሃማደኤ ኣብቲ ዞባ ወይዘሮ ሰናይት ኣፈወርቂ ገሊጻ። ኣብ ማእከላይ ቤት ጽሕፈት ሃማደኤ ሓላፊት ምምሕዳርን ፋይናንስን ወይዘሮ ዛይድ መስፍን ብወገና፣ እቲ ስልጠና መቐጸልታ ናይቲ ሞያዊ ዓቕሚ ደቂ ኣንስትዮ ንምዕባይ በብኸባቢኡ ዝሰላሰል ዘሎ መደባት ምዃኑ ብምጥቃስ፣ ብቑጽሪ ውሑዳት ዘይኮና ደቂ ኣንስትዮ ሞያ ኢደ ስራሓት ቀሲመን ተረባሕቲ ይኾና ምህላወን ሓቢራ። ሰልጠንቲ ኣብ ዝሃብኦ ርእይቶ፣ ሃማደኤ ንዝፈጠረለን ባይታ ተጠቂመን ናይ ማእለማ ሞያ ኣጥርየን ምንጪ ቁጠባዊ እቶት ክፈጥራ ከም ዝኽእላ ብምሕባር፣ ማሕበር ፍርያተን ዘለልያሉን ዝሸጣሉን ባይታ ክፍጠረለን ተላብዮን። ኣብ ዞባ ደቡብ ኣብ ዝሓለፉ ዓመታት ብሃማደኤ ዝተወደበ ናይ ካይላ፣ ስራሓት ካይላን ማእለማን ስልጠናታት ብርክት ዝበላ ደቂ ኣንስትዮ ከም እተዋህበ ይፍለጥ። ኣምባሳደር ኤርትራ ኣብ የመን ዝነበረ ገዲም ተጋዳላይ መሓመድ ሸኽ ዓብዱል ጀሊል ብ20 ታሕሳስ ኣብ መበል 74 ዓመት ዕድሚኡ ብሕማም ተሰዊኡ። ኣብ 1967 ናብ ተጋድሎ ሓርነት ኤርትራ ዝተሰለፈ ተጋዳላይ መሓመድ ሸኽ ዓብዱል ጀሊል፣ ኣብ ዝምድናታት ወጻኢ ናይቲ ውድብ ብደረጃ ሓላፍነት ኣብ ዝተፈላለያ ሃገራት ዝሰርሐ፣ ድሕሪ ናጽነት ኣብ 1992 ናብ ግዝያዊ መንግስቲ ኤርትራ ተጸንቢሩ ድማ፣ ኣብ ሚኒስትርታት ምክልኻል፣ ትምህርትን ጉዳያት ወጻእን ብዝተፈላለየ ጽፍሕታትን ሓላፍነትን ንህዝቡን ሃገሩን ብልዑል ተወፋይነት ከገልግል ዝጸንሐ ሓርበኛ እዩ። ገዲም ተጋዳላይ መሓመድ ሸኽ ዓብደል ጀሊል ካብ 1999 ኣብ ሚኒስትሪ ጉዳያት ወጻኢ ኣብ ዝጸንሓሉ፣ ኣብ ኤምባሲ ኤርትራ ኣብ ሕቡራት ኢማራት ዓረብ ብደረጃ ካልኣይ ጸሓፊ፣ ኣብ ኤምባሲ ኤርትራ ኣብ ግብጺ ብደረጃ ቀዳማይ ጸሓፊ፣ ኣብ ኤምባሲ ኤርትራ ኣብ ቀጠር ብደረጃ ቀዳማይ ጸሓፊ፣ ካብ 2014 ክሳብ ዕለተ መስዋእቱ ድማ ኣምባሳደር ኤርትራ ኣብ ሪፓብሊክ የመን ኮይኑ ንሃገሩን ህዝቡን ብምውካል ልዑል ዲፕሎማስያዊ ግደ ዘበርከተ እዩ። ገዲም ተጋዳላይ መሓመድ ሸኽ ዓብደል ጀሊል በዓል ሓዳርን ኣቦ ኣርባዕተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ ሰሉስ 22 ታሕሳስ ሰዓት 4 ድሕሪ ቀትሪ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ሚኒስትሪ ጉዳያት ወጻኢ ብመስዋእቲ ተጋዳላይ መሓመድ ሸኽ ዓብደል ጀሊል ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መሳርሕቱን መቓልስቱን ጽንዓት ይምነ። ክቡራት ተዓዘብትና፣ ክትከታተልዎ ዝጸናሕኩም ዜና ውሽጢ ሃገር እዩ ነይሩ። ድሕሪ እዚ ሓጻር መሰጋገሪት ኣህጉራዊ ዜናታት ሒዘ ክምለሰኩም እየ። ምሳና ጽንሑ። ኣብ ዜናታት ወጻኢ፣ መንግስቲ ሪፓብሊክ ማእከላይ ኣፍሪቃ ኣብቲ ሃገር ክካየድ ዝተወጠነ ዕልዋ ንምክልኻል፣ ከምኡ እውን ዝመጽእ 27 ታሕሳስ ንዝካየድ ፕረዚደንታውን ባይታውን ምርጫ ንምውሓስ፣ ሩስያን ሩዋንዳን ሰራዊተን ናብ ሃገሩ ከም ዘዋፈራ ኣፍሊጡ። ኣፈኛ መንግስቲ ትማሊ 22 ታሕሳስ ኣብ ዝሃቦ ጋዜጣዊ መግለጺ፣ ብመሰረት ኣቐዲሙ ዝተበጽሐ ስምምዕ ክልተኣዊ ምትሕግጋዝ፣ ሩስያ ኣማኢት ኣባላት ሰራዊትን ሓያሎ ኣጽዋርን ከም ዝለኣኸት ሓቢሩ። ሩዋንዳ እውን ብተመሳሳሊ ኣማኢት ኣባላት ሰራዊት ናብ ሃገሩ ከም ዝለኣኸ ዝጠቐሰ እቲ ኣፈኛ፣ ድሮ ኣንጻርቶም ኣብ ዝሓለፈ 20 ታሕሳስ ልፍንቲ ዝመስረቱ ሰለስተ ዓበይቲ ተቓወምቲ ሓይልታት ተሰሊፎም ከም ዘለዉ ገሊጹ። መንግስቲ ሩስያ፣ እቲ ተፈጢሩ ዘሎ ጸጥታዊ ውድቀት ኣተሓሳሳቢ ምዃኑ ኣብ ምግላጽ ሓሊፉ፣ ብዛዕባ ምውፋር ሰራዊት ናብታ ሃገር ዝሃቦ ሓበሬታ የለን። መንግስቲ ሩዋንዳ ግን፣ ነቲ ተፈጢሩ ዘሎ ጸጥታዊ ውድቀት ንምብዳህን ዕልዋ መንግስቲ ንምክልኻልን ናብ ሪፓብሊክ ማእከላይ ኣፍሪቃ ሰራዊት ከም ዘዋፈረ ኣፍሊጡ። መንግስቲ ሪፓብሊክ ማእከላይ ኣፍሪቃ፣ ኣቐዲሙ ፕረዚደንት እታ ሃገር ንዝነበረ ፍራንሰስ ቦዚዘ ብውዲት ዕልዋ መንግስቲ ከም ዝኸሰሶ ይዝከር። ልፍንቲ መስሪቶም ዘለዉ ሓይልታት ኣብ ልዕሊ ሰራዊት መንግስቲ መጥቃዕቲ ብምክያዶም ሓያሎ ኣደዳ መቑሰልትን ሞትን ከም ዝኾኑ፣ መብዛሕትኡ ንርእሰ ከተማ ባንጉይ ምስ ካልእ ክፋል እታ ሃገር ዘራኽብ መስመራት ድማ ከም እተቖጻጸርዎ ዝሕበር። መንግስቲ ኣሜሪካ ምስ ሰራዊት ምትእስሳር ከም ዘለወን ንዝኸሰሰን ልዕሊ 100 ቻይናውያንን ሩስያውያንን ኩባንያታት ኣብ ዝርዝር ጸሊም መዝገብ ኣስፊሩ። በዚ መሰረት፣ ዝኾነ ናብተን ኩባንያታት ዝግበር ሰደድ ቴክኖሎጂን ካልእ ፍርያት ኣሜሪካን ፍሉይ ፍቓድ ንግዲ ካብ ብመንግስቲ ኣሜሪካ ክረክብ ክግደድ እዩ። መንግስቲ ቻይና ነዚ ሓድሽ ማሕንቖታት ዝመጣጠን ስጉምቲ ክወስድ ከም ዝኽእል ይሕብር ስለ ዘሎ፣ ንግዳውን ዲፕሎማስያውን ምትፍናን ክልቲኣን ሃገራት ከይዓርግ ስግኣት ኣሎ። ብ18 ታሕሳስ መንግስቲ ኣሜሪካ ንሓያሎ ምስ ሰራዊት ቻይና ምትእስሳር ከም ዘለወን ዝኸሰሰን ኩባንያታት ኣብ ጸሊም መዝገብ ብምስፋር ተወሳኺ ንግዲ ማሕንቖታት ከም ዝወሰነለን ይዝከር። ኣብ ምጅማር ናይዚ ወርሒ፣ ፈደራላዊ ኮሚሽን መራኸቢታት ሕቡራት መንግስታት ኣሜሪካ፣ ኩለን ትካላት ወሃብቲ ኣገልግሎት ቴሌኮሙኒኬሽን ሃገሩ፣ ፍርያት ቻይናዊ ኩባንያ ህዋወ ዝኾነ መሳርሒታት ከወግዳ ምእዛዙ ይሕበር። መንግስቲ ቻይና ብወገኑ፣ ከም መልሰ ግብሪ ናይዚ ስጉምቲ፣ ንሃገራዊ ድሕነት ቻይና ኣብ ሓደጋ ከእቱ ዝኽእል ወተሃደራዊ ቴክኖሎጂን ካልእ ፍርያትን ዘማዕበላ ኩባንያታት ናይ ምእጋድ ውሳነ ምትሕልላፉ ይግለጽ። መንግስቲ ኣሜሪካ፣ ቻይናውያን ኩባንያታት ኣብ ምዝማት ኣእምራዊ ዋኒን ኣሜሪካ ተዋፊረን ከም ዘለዋ ብምኽሳስ፣ ከምኡ'ውን ቻይና ኣብ ልዕሊ ሃገሩ ዘይግቡእ ንግዳዊ ንጥፈታት ከም እተካይድ ብምግላጽ፣ ካብ 2018 ኣትሒዙ ናይ ልዕሊ 300 ቢልዮን ዶላር ወሰኽ ቀረጽ እታው ምውሳኑ ኣይርሳዕን። መንግስቲ ቻይና እውን ከም መልሰ ግብሪ፣ ተመጣጣኒ ኢሉ ዝገለጾ ወሰኽ ቀረጽ እታው ኣብ ልዕሊ ንብረት ኣሜሪካ ኣጽኒዑ። ኣብ ኒውክለሳዊ ስምምዕ ኢራን ካብ ዝኸተማ ሓያላን ሃገራት፣ እተን ሓሙሽተ ትማሊ 21 ታሕሳስ ኣብ ተግባራውነቱ ኣብ ምልክት ሕቶ ኣትዩ ዘሎ ስምምዕ ንምውሓስ ክሰርሓ ከም እተሰማምዓ ኣፍሊጠን። እቲ ስምምዕ ሚኒስትሪ ጉዳያት ወጻኢ ኢራን፣ ጀርመን፣ ፈረንሳ፣ ብሪጣንያ፣ ቻይናን ሩስያን ብማንዛ ኣብ ዘካየድዎ ርክብ ከም እተበጽሐ እዩ ዝግለጽ ዘሎ። እዚ ርክብ መቐጸልታ ናይቲ ብ16 ታሕሳስ ብዛዕባ እቲ ጉዳይ ብማንዛ ዝተገብረ ዘተ እዩ። ተግባራውነት ናይቲ ስምምዕ፣ ኣሜሪካ ኣብ መፋርቕ 2018 ድሕሪ ምስሓባ ኣብ ምልክት ሕቶ ኣትዩ ምጽንሑ ጸብጻባት የረድኡ። እቲ ኣብ 2015 ዝተበጽሐ ስምምዕ፣ ኢራን ኒውክለሳዊ መደባታ ከተጉድል፣ ኣምሳይኡ ድማ ኣብ ልዕሊኣ ዝጸደቐ እገዳታት ክለዓል ዝብል ነጥብታት ይርከቦ። ንፈለማ እዋን ኣብ ብሪጣንያ ከም ዝተኸስተ ዝተገልጸ ሓድሽ ጅሮ ኮሮና ቫይረስ ብዝፈጠሮ ስግኣት፣ ካብን ናብን ብሪጣንያ ዝካየድ በረራታት ክቋረጽ ናይ ዝኣወጃ ሃገራት ቁጽሪ ወሲኹ። ቱርኪ፣ ጀርመን፣ ኢጣልያ፣ ፈረንሳ፣ ስጳኛ፣ ኣውስትርያ፣ ቤልጅዩም፣ ኣየርላንድን ካናዳን ዝርከበአን ልዕሊ 40 ሃገራት፣ ካብን ናብን ብሪጣንያ ዝካየድ ዝነበረ በረራታት ደው ክብል ብ21 ታሕሳስ ትእዛዝ ከመሓላልፋ እንከለዋ፣ ስዑዲ ዓረብ፣ ኩዌት፣ ዖማንን እስራኤልን ድማ ነቲ ለብዒ ሓድሽ ጅሮ ኮሮና ቫይረስ ንምቁጽጻር ኩሉ በረራታት ናይ ምስራዝን ዶባት ናይ ምዕጻውን ስጉምቲ ወሲደን ኣለዋ። ብመሰረት ጸብጻባት ጥዕና፣ እዚ ሓድሽ ጅሮ ኮቪድ-19 ናይ ምልባዕ ዓቕሙ ካብቲ ኣቐዲሙ ዝተኸስተ ብ70 ሚእታዊት ከም ዝዛይድ እዩ ዝሕበር። እዚ ኣብ ሪፓብሊክ ደቡብ ኣፍሪቃን ዴንማርክን እውን ብልዑል ናህሪ ተላቢዑ ምህላው ዝግለጽ ዘሎ ሓድሽ ጅሮ ኮሮና ቫይረስ ፈጢርዎ ዘሎ ስግኣት፣ ነቲ ዝጸንሐ ሰብኣዊ ክሳራታትን ቁጠባዊ ቅልውላውን ከየዛይዶ ተሰጊኡ ኣሎ። ኣሜሪካ ብምጽባእ ረብሓታታ ዝኸሰሰቶም ሰለስተ ላዕለዎት ሰብ መዚ ኒካራጓ ኣብ ጸሊም መዝገብ ከም ዘስፈረት ሓቢራ። እቲ ስጉምቲ ንዋይ ናይቶም ሰበ ስልጣን ዘደስክልን ናብ ኣሜሪካ ከይገሹ ዝኽልክልን ምዃኑ ቤት ጽሕፈት ግምጃ ኣሜሪካ ኣፍሊጡ። እቲ ስጉምቲ ኣብ መንጎ ኣሜሪካን ሃገሩን ንዝጸንሐ ዲፕሎማስያዊ ዘይምቅዳው መሊሱ ዘጋድድ ምዃኑ መንግስቲ ኒካራጓ ሓቢሩ። እዚ ከምዚ ኢሉ እንከሎ፣ ኣሜሪካ ምስ ጽላት ምክልኻል ጽቡቕ ርክብ ከም ዝጸንሐን ዝጠቐሰተን ሰለስተ ኩባንያታት ኪዩባ ኣብ ጸሊም መዝገብ ከም ዘስፈረት ገሊጻ። ኣሜሪካ ኣብ ልዕሊ ኪዩባ እገዳ ከተጽንዕ እዚ ናይ ፈለማ ከም ዘይኮነ ዝጠቐሱ ጸብጻባት፣ ብሰንኩ ኣብ ቁጠባ እታ ሃገር ብሓፈሻ፣ ኣብ ጽላት ቱሪዝም ድማ ብፍላይ ከቢድ ሃስያ ከም ዝሰዓበ የረድኡ። መንግስቲ ኪዩባ ብሰንኪ እገዳ ኣሜሪካን ኮሮና ቫይረስን ቁጠባ ሃገሩ ኣብ 2020 ብልዕሊ 10 ሚእታዊት ከም ዘንቆልቆለ ኣብ ዝሓለፈ ቀረባ መዓልታት ምሕባሩ ይዝከር። ትማሊ 21 ታሕሳስ ኣብ መንጎ ፕላኔታት ጁፒተርን ሳትረንን እቲ ዝቐረበ ርሕቀት ከም ዝተኸስተ ተገሊጹ። እቲ ቅርበት ድሕሪ 1623 ንፈለማ ምዃኑ ዝሕብሩ ጂኦግራፊያዊ ጸብጻባት፣ ቅድሚ 2080 ዓመተ ምህረት ዳግማይ ክኽሰት ከም ዘይክእል ይእምቱ። ንቡር ርሕቀት ክልቲአን ዓበይቲ ፕላኔታት ኣስታት 730 ሚልዮን ኪሎ ሜተር ይበጽሕ። ፕላኔት ጁፒተር ኣብ ክሊ ጸሓይ ዑደት ክትገብር 12 ዓመታት፣ ሳትረን ድማ 29 ዓመታት ከም ዝወሰደለን እዩ ዝሕበር። እተን ፕላኔታት ብገምጋም ኣብ ውሽጢ 20 ዓመታት ሓደ ግዜ ኣብ መንጎአን ዘሎ ርሕቀት ከም ዝሓጽር ይግለጽ። ይኹን እምበር፣ ከምዚ ናይ ሎሚ ዓመት ዝተኸስተ ሕድሕዳዊ ቅርበት ሳሕቲ ከም ዘጋጥም ክኢላታት ይጠቕሱ። ንሎሚ ሰሉስ 22 ታሕሳስ ምሸት ዝተዳለወ ዜና መሰናዶና ኣብዚ ተዛዚሙ ኣሎ። ንስለ ምክትታልኩም ነመስግን። ብሩኽ ምሸት።